ቻርለስ ናይ ብዙሓት ሰባት ሞት ምኽንያት ዝኾነ ሓደገኛ ሸባሪ እዩ። ሓያልን ተደላይን ገበነኛን ከሎ ግን ወላ ሓደ ሰብ ክሕዞ ኣይከኣልን። ምክንያቱ ቻርለስ ሓደገኛ ሸባሪ ጥራይ ዘይኮነ ናይ ምምላጥ ክኢላ እውን እዩ። ፍልጠቱን ተመክሮኡን ተጠቒሙ ንመንግስታት እናጭበርበረ ካብ ኢዶም ንምምላጥ ኩሉ ግዜ እዩ ዝጥቀመሉ። ንመጀመርያ ግዜ ድማ ኣብ ናይ መጥባሕቲ ክፍሊ ብዙሓት ደጓት ትርከብዎም ንሪኦ። ቻርለስ ክቶም ፖላዊስ ዝገፁ ስለ ዝፈለጥዎ መጥባሕቲ ገይሩ ካሊእ ገጽ ንክገብር ምዃኑ ንፈልጥ። ገጹ ቅይር ከሎ ድማ ንመጀመርያኡ ግዜ ኣይከነን። ሕዚ ንመበል 10 ግዜ እዩ ናይ ገጽ መጥባሕቲ ዝገብር ኣሎ። እቲ ዶክተር ድማ እቲ ቃንዛ ንኸይስምዖ ፅረ ቃንዛ ክውጋእ ዝደሊ ተኾይኑ ይሓቶ። ቻርልስ ግን እቲ ፅረ ቃንዛ ከይተወግአ እቲ ኦፕሬሽን ብንቑሑ ክውድኦ ዝደሊ። ክሕመካ እንዲዩ ምስ በሎ ቃንዛ ይፈቱ እየ ክንዲ ዝተኻኣለካ ቀንዝየኒ ይብሎ። እቲ ሓቂ ግን ቻርለስ ነቶም ዶኳተር ስለ ዘይኣምኖም ንቑሕ ኮይኑ ክጸንሕ ስለ ዝደልየ እዩ። ጥርጥሩ ግን ንከንቶ ይነበረን። እቶም ፖላዊስ ብዛዕባ ናይ ቻርልስ መጥባሕቲ ሰሚዖም ናብቲ ዘለዎ ብፍጥነት እናተጓዓዙ ይርከቡ። ድሕሪ ክንደይ ሙከራ ነቲ ሓደገኛ ሸባር ንክሕዝዎ ብጣዕሚ እዮም ተሃንጢዮም ነይሩ። እቲ ዋና ኣዛዚ እቶም ፖላዊስ ግን ቻርለስ ሓደገኛ ሸባርን ቅድሚ ሕዚ ንብዙሓት ሰባት ብሓንቲ ሽጉጥ ጥራይ ከም ዝቐተለን ፈሊጥኩም ተጠንቂቕኩም ተንቀሳቐሱ ኢሉ ይነግሮም። እዚ ሰሚዖም ናብቲ ቻርለስ መጥባሕቲ ዝገበረሉ መበል 13 ደብሪ ይወርዱ። እቲ መጥባሕቲ ንክጅመር ደቃይቕ ምስ ቀረዩ ግን ቻርለስ ፈሊጡን ተዳልዩን ይጸንሕ። እቶም ፖላዊስ ናፍቲ ክፍሊ ከኣትን ከለዉ ቻርለስ ነቲ ዋና መጥባሕቲ ዝግብር ነበረ ዶክተር ቀቲልዎ ካብቲ ክፍሊ ይሃድም። እቲ ዝተኮስሉ ጠያየት እናስሓተ በቲ ሆስፒታል እናጎየ ይጸንሕ። ካብ መበል 13 ደብሪ ድማ ብቱሞሽኮት ነጢሩ ቢትሮስ ሰይሩ ይወርድ። ካብ መበል 13 ደብሪ ነጢሩ ከመይ ኢሉ ደው ኢሉ ጎይሉ ይፈልጥን ጥራይ ብእግሩ ምህዳም ይቕጽል። ይኹን ዳ እምበር ብጉያ እተን ናይ ፖሊስ መኻይን ከም ልጠን ኣይከኣለን። ኣካባቢዎም ድማ ይሕዝዎ። ከምዚ ኢሉ ድማ እቲ ሓደገኛ ሸባሪ ድሕሪ 15 ዓመት ኣብ ኢድ ፖሊስ ይኣቲ። ግን ሕዚ እውን ካብቲ ፎቕ ነጢሩ ከመይ ኢሉ ብሂወት ከም ዘሎ ይተረድአንን። በቲ ወገን ማርታ ትበሃል ጽብቕቲ መስተኣናጋዲት ነቶም ተሳፈርቲ በብሓደ እናተኸታተለቶም ንርኢ። ነገራት ጽቡቕ እናኸዱ ምጸንሑ ሓደ ጸሊም ወዲ ተሲኡ ሽጉጥ መዚዙ ንማርታ ይዕግታ። ዝደልየ ነገር ተዘይተማሊኡሉ ድማ ሂወታ ከም ዘሕልፋ እናፈራርሖም ይጸንሕ። ማርታ ነቲ ወዲ እግሩ ምስ ወቕዐቶ ግን ኣብ ጥቑኡ ዝነበረ ተሳፋሪ እታ ሽጉጥ ምስ ኣሕደጎ ሃንደበት ኩሉ ሰብ ምንጥቓዕ ይጅመር። ለካ ዝኹሉ ኣብ ስቱድዮ ዝግበር ነበረ ናይ ፊልም ቀረጻ እዩ። እግረ መንገዶም ናይቲ መዕርፎ ነፈርቲ መስተኣነገድቲ ነፍሰን ከመይ ገይረን ከም ዘሕልያ መምሃሪ ፕሮግራም እዩ። እቲ ንማርታ ብሽጉጥ ሒዙ ዓጊትዋ ነበረ ወዲ ጃክ ይበሃል። ጃክ ኣብ ሕሉፍ ሂወቱ ናይ መንግስቲ ናይ ሚስጥር ዓሚል እዩ ነይሩ። ብሓይሉን ብሓደገኛነቱን ድማ እዩ ዝፍለጥ። ድሕሪ ዝተወሰነ ግዜታት ናይቲ መዕርፎ ነፈርቲ ዋና ማናጀር ዝኾነ ስላይድ መጺኡ ንጃክ ሒዝዎ ይወርድ። ስላይድ ንጃክ ደጊሙ ናፍቲ ናይ ቀደም ስርሑ ንኽምለስን ደጊሙ ሃገሩ ንኸገልግልን ከእሙኖ ይምኩር። ጆን ግን እዚ ሓሳብ እዚ ምንም ኣይፈትዮን። ንስላይድ ድማ ደጊሙ ሂወቱ ንኻልኦት ሰባት ኢሉ ኣብ ሓደጋ ክእቲ ከም ዘይደሊ ይነግሮ። ይኹን ዳ እምበር ስላይድ ሕዚ እውን ንጃክ ኣብቲ መዕርፎ ነፈርቲ ናይ ድሕንነት ቢሮ ሓላፊ ገይሩ ክቆፅሮ ደሊኒ። ጃክ መጀመርያ ፈቃደኛ ኣይነበረን። ኣብ ወርሒ 2 መዓልቲ ጥራይ ከም ዝሰርሕ ምስ ፈለጠ ግን ፈቃደኛ ኮይኑ እታ ወረቐት ተቐቢልዎ ይኸይድ። በቲ ወገን ቻርለስ ጠወቕኡ ንኽረክብ ናብ ሓንቲ ክፍሊ እትይዎ። እቲ ጠወቕኡ ድማ ካብ ዝሕጅኒ ካብ እስር ቤት ናብ ካሊፎርኒያ ወሲዶም ኣብ ወንበር ብኤሌክትሪክ ክቐትሉ ኸኣዮም ሓሲቦም ነይሩ ኢሉ ይነግሮ። ሓንቲ መውፅኢት መንገድኻ ዕውድ ምዃንካን ናይ ኣእምሮ ጥዕና ከም ዘየብልካ እንተተዛሪብካ ጥራሕ እዩ ምስ በሎ ቻርለስ ተናዲዱ ነቲ ጠወቕኡ ናብ ወንበር እናላተመ ዕውድ ኣይኮንኩን ኢሉ ይዛረቦ። በቲ ወገን ጆን ሕልንኡ ንምርግጋዕ እናፈተነ ንሪኦ። ሕልፉ መሊሱ ኸርእየና እንከሎ ድማ ቅድሚ ዝተወሰነ ዓመታት ጃክ ምስ ሰበይቱ ኣብ ሓደ ሱፐርማርኬት ንብረት እናገዝአ ይጸንሕ። ሃንደበት ግን ሓደ ሰራቂ ሽጉጥ ሒዙ ኣትዩ ነቲ ካሸር ዘሎ ቅርሺ ንኽህቦ ብሽጉጥ እናፈራርሖ ይጸንሕ። ጃክ ስርሑ ገበን ምክልኻል ስለ ዝኾነ ጠጠው ንኸብሎ ሽጉጡ ሒዙ ይቐርብ። እቲ ሰራቕ ግን ዜሩ ንጃክ ሰበይቱ ሒዙ ቀቲልዋ ከም ዝኸይድ እናፈራርሖ ይጸንሕ። ኣብቲ ድኳን ዝነበረ ሰብ ኩሉ ድሕር ኢሉ ነቲ ሌባ ንክኸይድ እናተጸበዮ ሰበይቱ ንጃክ ቀቲልዋ ይኸይድ። ቅድሚ ምምላጡ ግን ጃክ ተኪሱ ይቆትሎ። ሰበይቱ ክርኢ እናጎየ ይመጽሎ ግን ሂወቱ ሓሊፉ ይጸንሕ። ካብቲ ሰዓት እሱ ንድሓር ጃክ ስርሑ ገዲፍዎ ኣብ ገዝኡ ንወይኑ ነዋርሕ ተቐሚጡ። ክቕጽል ስለ ዘለዎ ግን ብጽባሒቱ ናብቲ ሓድሽ ስርሑ ብመኪንኡ ገይሩ ይኸይድ። ሎማዓንቲ 200 ተሳፈርቲ ሒዛ ትኸይድ ሓንቲ ዓባይ ኣየር ክሕልን ነይዎ። ናብቲ ኣየር ክድይብ እንከሎ ድማ መበል 57 ቁፅሪ ወንበር ትኬት ይወሃቦ። ኣርእስቲ ፊልሚ ካብዛ ሰዓት እያ ተወሲዳ ፓሰንጀር 57። በጋጣሚ ኣብታ ኣየር ንሳ መስተኣናገዲት ኮይና ማርታ ትጸንሕ። ንዓኣ ትሕግዛ ድማ ሳራ ትበሃል ሓደሽ ቆልዓ ኣላ። ድሕሪ ዝተወሰነ ግዜያት ሓደ ንእሽተይ ቆልዓ ንቻርለስ ርእይዎ ብኢዱ ብሓሳብ ጥይት ይትኩሰሉ። ትሕሱ መሸባሪ ዝተወቕዐ መሲሉ ርእሱ የድንነሉ።
ቻርልስ መሊሱ ክትኩሰሉ እንትቆልዓ ኢዱ ቀኒዕ ብሎግን ተኣሲሩ ከም ዘሎ ዝረኣዩ ሰባት ብጣዕሚ ይድንግጹ። እዚ በረራ እዚ ብሰላም ዶ ክውዳእ ይኾን ኢሎም ድማ ምፍራሕ ይጅምሩ። ሳራ ድማ ምንም ዘፍርሕ ነገር ከም ዘየለን ኩላቶም ነጊራ ተረጋግዖም። ጸኒሕ ኢላ ሳራ ኣብቲ ታሕተዋይ ክፋል ታነፋሪት ዝነበረ ሰብኣይ ትድውለሉ። እታ ፍልይቲ ግልጋሎት ንክሰደላ ድማ ትነግሮ። እቲ ሰብኣይ ዝውለቶ ሰሚዑ ብሓጭን ዝተሰርሐት ሳንጣ ናፍቲ ኤሌቬተር ደዩ ይሰደላ። ኣብ ተመሳሳሊ ሰዓት ጆን እታ ጥቑኡ ኮፍ ኢላ ዝነበረት ዓባይ ሰበይቲ ብጣዕሚ ስለ ዝረበሸቶ ንኡሽተይ ንኽዕርፍ ኢሉ ናብ ሽቓቕ ይኣቲ። እቲ ማዕጾ ምስ ቆልፎ ሳራ እታ ሻንጣ ኣውፂኣ ኣብ ዓረብያ እናደፍአት ናብ ቻርልስ ገጻ ትወስዳ። እታ ኣብቲ ሻንጣ ነበረት ሽጉጥ ኣውፂኣ ድማ ነቶም ንቻርልስ ዝሕልይዎ ነበሩ ፖላዊስ ተኪሳ ትቐትሎም። ቻርልስ እቲ ኢዱ ኣሲርዎ ነበረ ሸንሸል ምስ ፈትሐትሉ ሰለስተ ሓገዝቱ ካብ ካሊእ ክፋል ታነፋሪት ይመፁ። ለካ ቻርልስ ንካሊፎርንያ ብናይ ሲቪላት ኣየር ከም ዝውሰድ ምስ ፈለጠ ንዞም ቀተልቲ ቆፂሩ ንኸምልጥዎ ፕላን ኣውፂኡ ነይሩ። ነቶም ተሳፈርቲ ሱቕ ንኽብሉ ብሽጉጡ እናፈራርሐ ናፍቲ ፓይለታት ዘለዎ ክፍሊ ኣቲ። እቲ ሓደ ኩሉ ዝብሎ ከም ዝሰምዕ ንምርጋፅ ድማ ነቲ ሓደ ተኪሱ ይቐትሎ። ብሮድዮ ገይሩ ድማ እታ ነፋሪት ከም ዝተጠለፈትን ኣንፈቶም ከም ዝቕይሩለውን ይዛረብ። እንድሕር ዝርብሽን ዝቃወመንን ሰብ ዘይሃልዩ ምንም ኣይገበረኩምን፣ ኩላትኩም ብሰላም ትወርዱ ኢኹም ድማ ይብሎም። ክሳብ ሕዚ ካብቲ ሽቓቕ ዘይወፀ ጆን እዚ ምስ ሰምዐ ብጣዕሚ ይድንግዝ። እታ ኣብ ጥቕኡ ነበረት ስልኪ ቀስ ኣቢሉ ስሒቡ ንስላየት ደው ኢሉ እቲ ኩነታት የረድኦ። ጸኒሑ ድማ ሓደ ካብቶም ጠለፍቲ ናፍቲ ሽንት ቤት ክመጽእ እንከሎ ወቂዑ ሽጉጡ መንጢሉ ነቶም ካልኦት ክዛረብ እንከሎ ከም መከላኸሊ ይጥቀመሉ። ቻርልስ እውን ንማርታ ሒዝዋ ናፍቲ ጆን ዘለዎ ቦታ ይመጽእ። ሕዚ ግን ናይ ሓቂ እዩ ማርታ ድራማ ኣይኮነትን ትሰርሕ ዘላ። ቻርልስ ብጆን ምፍራሕ ስለ ዝወዝሖ ንማርታ ሰዲዱ ንኻሊእ ወዲ ይቐትል። ቀፂሉ ንጆን ክትኩሰሉ እንከሎ ነቲ ናይ ባዕሉ ሰራሕተኛ ይቐትል። እቲ ዕግርግር ተጠቒሞም ጆንና ማርታ ናፍቲ ኤሌቬተር ደዮም ናፍቲ ታሕተዋይ ደብሪ ይወርዱ። ኣብኡ ዓንቶ ሳራ ደው ኢላ እታ ሻንጣ ስደደለይ ዝበለቶ ሰብኣይ ይጸንሖም። ጆን ብዛዕባ እዞም ጠለፍቲ ዝፈልጦ ነገር ተሃልይዎ ክሓቶ እንከሎ ምንም ከም ዘይፈልጥ ይነግሮ። ጆን ኣሚንዎ ርሕቕ ምስ በለሉ ግን እቲ ዓድል ተጠቒሙ ካራ ሒዙ መፂኡ ንጆን የጥቅዖ። እቲ ዕድመ ልክዑ ንዚ ኩነታት ዝሰልጠነ ጆን ግን ዕድል ከይሃበ ነቲ ሰብኣይ ይቐጥቅጦ። ሓያል ርጊሕ ተወቂዑ ድማ ውንኡ የስሕቶ። ነቲ ሰብኣይ ንድሕሪት ኢዱ ኣሲርዎ ናፍቲ ናይ ሞተር ክፍሊ ብውሽጣ ውሽጢ ይኸዱ። ንማርታ ድማ እዚ ነዳዲ እንድሕር ዳ ናፍቲ ሞተር ምኻድ ኣቋሪፅናዮ ቻርልስ ከይፈትዮ ንዛ ነፋሪት ክዕርፋ ክግደድ እዩ። ሽዑ ናይ ምምላጥ ዕድል ከልየና ኢሉ ንማርታ ይረድኣ። ማርታ ግን እዚ ሓሳብ እዚ ነቲ ኣየር ናይ ምኽስካስ ዕድል ከም ዘምፀላ ስለ ዝነገረቶ ጆን ጠጠወ የበለን። ናይ መጨረሻ ዕድሎም ስለ ዝነበረ ድማ እቲ ቱቦታት ይፈትሖ። ኣብቲ ታንከር ዝነበረ ነዳዲ ኣፍሲሶም ምስ ወድእዎ ናፍቲ እግሪ ጎማ ናይቲ ኣየር ዘለሎ ቦታ ይኸዱ። ምክንያቱ እቲ ኣየር ናብ መሬት ኣብ ዝቐረበሉ ሰዓት ነጢሮም ንምውራድ ክቐሎም። ሓሳቡ ተሳኺዕሉ ቻርልስ እቲ ኣየር ነዳዲ ከም ትውድእላ ይፈልጥ። ነቶም ፓይለታት ኣብ ቀረበኦም ዘሎ መዕርፎ ነፈርቲ ብህፁፅ ንኽዓርፉ ድማ ይነግሮም። በቲ ወገን ስላይድ እታ ዝተጠለፈት ኣየር ኣብ ሉዊዛና ክትዓርፍ ከም ዝኾነት ምስ ፈለጠ ብሄሊኮፕተር ገይሩ ብፍጥነት ናብቲ ቦታ ይጓዓዝ። በቲ ወገን ጆንና ማርታ እታ ኣየር ናብ መሬት ብዝቐረበት ሰዓት ቀልጢፎም ንኽነጥሩ ይዳለዩ። ድሕሪ ዝተወሰነ ግዜ እታ ኣየር ናብ መሬት ምስ ቀረበት ክነጥሩ እናበሉ እንከለዉ ሓደ ካብቶም ጠለፍቲ ብድሕሪቶም ዘንጊዑ መፂኡ ንጆን ካብቲ ኣየር እፅዲፉ ንማርታ ውሽጢ የትርፋ። እታ ኣየር ክትዓርፍ እንከላ ኣብቲ ከባቢ ዝፀንሑ ክልተ ፖላዊስ ስለ ዝነበሩ ጆን ምስቶም ጠለፍቲ መሲልዎም ይኣስርዎ። ዋና ኣዛዝን ዋና ተኸታታሊ ድሕንነት እንታ ኣየር ከም ዝነበረ ክነግሮም ዋላ ተሞከረ ምንም ክሰምዕዎ ኣይከኣሉን። ተኣሲሩ እናተወሰደ እንከሎ በቲ ወገን ቻርልስ ምስቲ ናይ ቁፅፅር ማእኸል ርክብ ይፈጽም። ዋና ኣዛዚ እቶም ፖላዊስ ሚስተር ፒግ ድማ ይምልሰሉ። ቻርልስ ድማ እዚ ኣየር ኣብ ውሽጢ 10 ደቂቃ ነዳዲ ንኽመልእ እዋን ንሱ ድማ 100 ተሳፈርቲ ነፃ ከም ዝሰድድን ይነግሮም። እቲ ፖሊስ ፈቃደኛ ስለ ዘይነበረ ግን ቻርልስ ነጥቡ ግልጽ ንምግባር 5 ተሳፈርቲ ኣብ ቅድሚት ፖሊስ ይቐትል። እዚ ዝረአ እቲ ፖሊስ ብጣዕሚ ክፈርሕ ስለ ዝጀመረ ንቻርልስ እቲ ነዳዲ ንክመልእ ይፈቅደሉ። ድሕሪ ዝተወሰነ ግዜ ጆን ናፍቲ ናይ መቆፃፀሪ ማእኸል ይመጽእ። ይኹን ደኣ እምበር ዋና ኣዛዚ እቶም ፖላዊስ ዋላ ሓደ ካብቶም ጠለፍቲ ገይሩ እዩ ዝሪኦሎ። ናይ ጆን ኩነታት ክፋኢልዎ ቻርልስ ደው ኢሉ ነቲ ዋና ኣዛዚ እቶም ፖላዊስ ጆን ሓደ ካብቶም ናተይ ሰባት እዩ ጠሊምኒ ስለ ዝኸደ ድላይካ ግወሮ ኢሉ ይዛረቦ። እዚ ሰምዐ ኣዛዚ ፖላዊስ ንጃን ናብ እስሬት ወሲዶም ብደንብ ንኽከታተልዎ ይእዝዞም። ጆን ግን ብጣዕሚ ክሓርቕ ስለ ዝጀመረ ነቶም ሒዞም ወነበሩ ክልተ ፖላዊስ ወቂዑ ሞተሮም ሰሪቕዎም ናፍቲ ኣየር ይኸይድ። በቲ ወገን እቲ ኣየር ነዳዲ ምስ መልአት ቻርልስ ምስቶም ካልኦት ጠለፍቲ ኮይኑ ናፍቶም ክሰዶም የሉ ነበረ ተሳፈርቲ ተሓዊሱ ካብቲ ኣየር የምልጥ። ሳልሳይ ርእሱ ድማ ናፍቲ ቀረባ ዝነበረ ፌስቲቫል ይኸዱ። በቲ ወገን ኤፍቢኣይ ናፍቲ ዋና መቆፃፀሪ ነጥቢ መፂኦም ነቲ ዋና ኣዛዚ ፖሊስ ሪፖርት ንኸቕርበሎም ይነግርዎ። እቲ ፖሊስ ኩርዕ ኢሉ ሓደ ጆን ዝበሃል ጠሊምዎም ካሃድም ዝሓስበ ጠላፊ ሒዝና ኣለና ኢሉ ነቲ ኤፍቢኣይ ምስ ነገሮ እቲ ኤፍቢኣይ ጆን ናይ ባዕሎም ሰብ ከም ዝኾነን ነቲ ኣየር ንኽሕሊ ተሰዲዱ ከም ዝነበረን ይነግሮ።
بتوجن تشارلسن عجوتون جون يسعوهم سلز جمرة مهدام يجمرو جون جن كم زرقوا سلزي فلتة تمزاسلو خيدنا موكريت سنح هندوت بدحريتو حدا خانا تشارلس عجوت متيو نجوني تكسلو جون بتأمر كملت انكلو حدا وتصنح سبأي موت أجرجر سلستل على دما جون نو حدا يمشو جرجر مجاوتي سكال حدا خافتم تألفت دما يسعوه مستوسنا جيزة إناتو قايون إناتو واقعون متصنحو أتو تألافي كافت زنورو لتصديفو يموت نو وديو جون نتشارلس منم كي تتصبيو هندوت ناتيرو يحزو كالو اتبلاويس هون سلازمتسوو نتشارلس كويوام يحزوو نافت بيرو سلايد ماتي دما نجون زحدا جنيا شباري زخت حزب مقالكا بتعمي اتحاقو سيلويد نقو يهون دا أمبر إذا خلو مكران چجرن أبز توديو مالت يكونن تشارلس نتوم بلاويس اندحر دا حز زي سدي دومو أفتا أير كاريوم زلو تألفتي نتوم تسافرت حدا بحدا قتيلانكم زودقوم يفرارحهم جون تناديدو نتشارلس كسمع معيفتن جن ترجم ينورون ممارات ستات وديهم FBI اتوم كالوت بلاويسن نتشارلس نفتا أير مليسهم كسدوو يوسنو يخون دا أمبر بقليلو خفات حوي دلون أو حدا هنسا كل سنايبرات الداليوم تشارلسن اتوم كالوت ألفتن بحدا استرأيلو ساعات نغلاتهم قتيلهم نتوم تسافرت نتسان مقوار حسيهم اللو جون كموانا أزازتو اوبريشن كونو كلت FBI بولاويس نتشارلس حيزمو أفتاف دقا أير مسوطحو اتوم سنايبرات مليسوهم نعوهم يوقعوهم لكا اتحادا مس تشارلس وريدو زنوارة تلافي نتوم سنايبرات قتيلو حجة سنايبر تتقيمو نوعلم توم بولاويس يتقعوم اللو ات سنايبر زحازة تلافي نتوم بولاويس ناتو كوسا حيال أقرقر يفتر أتو مساسا لساعات اتأير تنكساقسا نغت اللعال تدهلو جون جن بقليلو تسفا زغر سبينارن أو ناي حدا بوليس ماكينة تسقيلو ددحرتا نفاريت بفتنة مقعازي جمر حساو دما افتتعات صافي قرقوم أحيزو نفتاوش تأير رمسفاريو اتتقار بتعم حدا جنيا على خون دا أمبر نتو حيالن بدن بسلت أنن جون بتعم قلال نجارا كم تزحسو نفت قرقوم ما تسقيلو ناوش تتعير عتي مجمرا نفت قارقو خيرن كلو حدا خفتم تألف تقت يمي قتلو كاو قتلو نسارا بدحريتا زنقعو ونا أخصات سحيت وقعا زي بقروت أطويلو زقاري حدا تألافي اتوانا شباري تشارلسيو جون كن منعو مكتامو جن نفتم بايدتات كيدو اتأير نفت حزت العالولو معرفو نفرت نخمل سواي نقروم زي جيرو مسودقة نتشارلس كيدو مكلاسن مقت أمن يجمر جون حيالن زسلت أن انتقالاس والا يخون دا أمبر تشارلسون وازاي نورن ناتو أسون كلو بهندبت ستوكو سواتيت مشكوت تسبر سقط أير دما كفتوش تأير نورتنا العلا كونا جف يجمر صنحون وانا تموت معصوت تفنكيلو يتصدف بقات أمي اتامست أنا قديت مارتا افتتقو تطويلة سلات صنحت سيحون خيص دفا كنستخ ألاستيمات حز جونزم سرقية بفتنة من قصقاس يجمر نتشارلس نفتات قاتا سيراز نورت مشكوت وسيدو برقعي توقعو خافت أير يتصدفو فتينو خيدو دما نسهرا خافت أفدقي سحبا اتأير نفتو معروفو أنا فرت مسمتات كلهم توم تسافرتي خافت أير يوردو جون حداش فقرنيو حيزونا خدنا رأنايو زي فيلمي ودا نزي channel حدش تخوينكم سبسكرايب زي فيديو دما لايك لكم حلفو دقيم نخسان راخو سنايز عني حيت